ሰመረ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ካልኣይ መድረኽ ሃገራዊ ውድድር ኤሪ ጁኒየር ኣብ ውሽጢ ወደባዊት ከተማ ባጽዕ ብናይ ቸርኪቶ ናይ ከተማ ውድድር ካብ ኢንሹራንስ ተበጊሱ ብሳቮያ ኣቢሉ ናብ ቀጣን ስጋለት ሲነማ ኣይዳ በጺሑ ብምምላስ ኣብ ኢንሹራንስ ዝዛዘም ሓደ ዙርያ ኣስታት 5 ኪሎ ሜትር ዝሸፈነ ውድድር እዩ ተኻይዱ። 70 ኪሎ ሜትር ካብ ዝሸፈና ተቐዳደምቲ ደቂ ኣንስትዮ እምበኣር ነቲ ናይ ሓደ መድረኽ ጸወታ ብምስራዝ ዘይተዋሓጠለን ክመስላ ኣንጊሀን ሰዓት 6:30 ቅድሚ ቀትሪ እየን ውድድረን ጀሚረን። ኣብ ቀዳመይቲ ሰዓት ድማ 35.8 ኪሎ ሜትር ተሓምቢበን። ኣብ መወዳእታ ድማ ተቐዳዳሚት ናርዶስ ጸጋይ ካብ ጋንታ ደቡብ ንውድድራ 33.4 ኪሎ ሜትር ኣብ ሰዓት ብምርጋጽ ናይ መድረኽ ዓወት ኣመዝጊባ። ኤልዳና በረኸት ካብ ጋንታ ደንደን፣ ሄርሜላ ስምኦን ካብ ጋንታ ደቡብ፣ ሮዚና ብርሃነ ካብ ጋንታ ዓራግ፣ ሲደን ሃብቶም ካብ ጋንታ ሰራይር ሳዋ፣ ቤትኤል ኤፍሬም ካብ ጋንታ ደቡብ፣ ቤተልሔም ክፍለ ካብ ጋንታ ዓራግ፣ ኣርሴማ ዓንደጽዮን ካብ ጋንታ ዓራግ፣ ሹሻን ሃብቶም፣ ሲልቫና ወልደሚካኤልን ክልቲኤን ካብ ጋንታ ሰራይር ሳዋ ተመራሪሐን ድማ ናይ መድረኽ ዓወት ኣመዝጊበን። ብልጽቲ ተጻዋቲት ድማ ቤትኤል ኤፍሬም ናይ ጋንታ ደቡብ ብምርቋሕ 1000 ናቕፋ ወሲዳ። ኣብ ናይ ውሉል ነጥብን ግዜን ድማ ናርዶስ ጸጋይ ካብ ጋንታ ደቡብ ቀዳመይቲ ኮይና ብምዕዋታ ክልተ ማልያ ወርቂ ማዳልያን ተሸሊማ። ኣብ ናይ ግዜ ካልኣይቲ ኤልዳና በረኸት ካብ ጋንታ ደንደን፣ ሳልሰይቲ ሄርሜላ ስምኦን ካብ ጋንታ ደቡብ ብምዕዋት ናይ ብሩርን ነሃስን ማዳልያን ተዓዲለን። ብጋንታ ድማ ቀዳመይቲ ጋንታ ደቡብ፣ ካልኣይቲ ጋንታ ዓራግ፣ ሳልሰይቲ ጋንታ ሰራይር ሳዋ ተዓዊተን። ብሓፈሻ ኣብ ናይ ደቂ ኣንስትዮ ዝተኻየደ ውድድር እንኮ ካብ ዞባ ዓንሰባ ዝተሳተፈት ተቐዳዳሚት ሙዚት ኪዳናይ ኣብዚ ውድድር ብዘርኣየቶ ተስፋ ዝህብ ጸወታ ካብ ደገፍቲ ናእዳ ክትረክብ በቒዓ እያ። ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎ ናይ 110 ኪሎ ሜትር ንተዓዘብቲ ዝመሰጥን ዝሰሓብን ውድድር እዮም ኣካይዶም። ከም መርኣያ ናይዚ ድማ ኣብ ቀዳመይቲ ሰዓት 43.8 ኪሎ ሜትር ኣብ ሰዓት ብምርጋጽ ሓያል ናይ ምምላቕ ፈተነታት ኣካየዱ። እንተኾነ ግና ጉጅለታት ክመቓቐላን ክእከባን ግዜ ኣይወሰዳን ነይረን። ኣብ መወዳእታ ደወል ድሕሪ ምድዋሉ ውድድር ክዛዘም ኣስታት 500 ሜትሮ ምስ ተረፎ ግና ኣብ ቀዳማይ መድረኽ ልዕሊ 60 ኪሎ ሜትር በይኑ ብምጉዓዝ ናይ ብሉጽ ተጻዋታይ ዝተሸለመ ተቐዳዳማይ ኬቨን ኤፍሬም ካብ ጋንታ ሓርነት ብሓያል ናህሪ ንቕድሚት ብምውጻእ ብኣደናቒ ብቕዓት ንዓባይ ጉጅለ ናይ ክልተ ካልኢት ብምኽሳብ ንውድድሩ ብ2 ሰዓትን 34 ደቂቕን 16 ካልኢትን ብዝኾነ ግዜ ኣብ ሰዓት 42.8 ኪሎ ሜትር ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ስምኦን ተኽላይ ካብ ጋሽ ባርካ፣ ሳልሳይ ዮናታን ቴድሮስ፣ ራብዓይ ዩኤል ሚካኤል፣ ሓሙሻይ ሚካኤል ዳንኤል፣ ሰለስቲኦም ካብ ጋንታ ደንደን፣ ሻድሻይ ፍትሓዊ ተስፋልደት ካብ ጋንታ ሰምበል፣ ሻውዓይ ዮሃንስ ኣኽሊሉ ካብ ጋንታ ደንደን፣ ሻሙናይ ሮሜ ግብጻዊ ካብ ጋንታ ኤሪተል፣ ታሽዓይ ፍጹም ብርሃን ካብ ጋንታ ሓርነት፣ 10ይ ኢዮቤድ ኤፍሬም ካብ ጋንታ ደንደን ድማ ናይ መድረኽ ዓወት ኣመዝጊቦም። ሶፋንያስ የማነ ናይ ጋንታ ጽንዓት ካብ ዞባ ማእከል ድማ ብሉጽ ተጻዋታይ ናይቲ ዕለት ብምዃን 1000 ናቕፋ ወሲዱ። ብውሉል ነጥቢ ድማ ቀዳማይ ሚልክያስ ዳንኤል ካብ ጋንታ ትጽቢት ዛራ ብ11 ነጥቢ ተዓዊቱ። ብሓፈሻ ብውሉል ግዜ ዝተሸለሙ ተቐዳደምቲ ከኣ ቀዳማይ ሚልክያስ ዳንኤል ካብ ትጽቢት ዛራ ማልያን ወርቂ ማዳልያን ተሸሊሙ። ካልኣይ ኤፍሬም ዘርኣጋብር ካብ ጋንታ ናትና ብሩር ማዳልያ፣ ሳልሳይ ኬቨን ኤፍሬም ነሃስ ማዳልያ ተሸሊሞም። ኣብ ናይ ጋንታ ቅልስ ድማ ቀዳመይቲ ጋንታ ትጽቢት ዛራ፣ ካልኣይቲ ጋንታ ናትና፣ ሳልሰይቲ ጋንታ ደንደን ተዓዊተን። ብሓፈሻ ኣብ ዝተኻየደ ሃገራዊ ውድድር ኤሪ ጁኒየር 2025 ዞባ ማእከል ኣብ ክልቲኡ ጾታ ጸብለል ኢላ ብጋንታን ብውልቅን ክትዕወት እንከላ፣ ከምኡ እውን ካብ ዞባታት ዝመጹ ተቐዳደምቲ ብሉጽ ጸወታ ዘርኣዩሉን ኮይኑ ካልኣይ መድረኽ ኤሪ ጁኒየር 2025 ተዛዚሙ። ዝኸበርኩም ተኸታተልቲ ሲነማ ሰመረ፣ ካብዚ እምበኣር ምስ ዕዉታት ዝተኻየደ ቃለ መሕትት ናባኹም ከብሎ እየ። ሰናይ ምክትታል። ሕራይ ክቡራት ተኸታተልትና፣ ውድድር ኤሪ ጁኒየር ደቂ ተባዕትዮን ደቂ ኣንስትዮን ብኽብ ዝበለ መዓርግ ከም ተዛዘመ ክንሕብር ጸኒሕና ኢና። ኣብዚ ናይ ሎም መዓልቲ ብልጽቲ ተጻዋቲት ኮይና ዝተዓወተት ተቐዳዳሚት ጋንታ ደቡብ ቤትኤል ኤፍሬም ምሳና ኣላ። ፈለማ ቤትኤል ኤፍሬም፣ እንኳዕ ሓጎሰኪ። ሓጎስ ኩላትና። ከመይ ነይሩ ውድድር? ብጣዕሚ ጽቡቕ። ኣብ ናይ ትማሊ ዝነበረ ውድድር ብትሕቲ ብቕዓት ብምርኣይክን እቲ ሽልማትክን ተሰሪዙ፣ ሎም መዓልቲ ግን ብሉጽ ዝኾነ ጸወታ ብምርኣይ ኢኽን ነዚ ሽልማት እዚ ናይ ብሉጽ ተጻዋቲት እውን ክትዓትርዮ ዝኸኣልኪ። እስከ ስፍሕ ዝበለ መግለጺ እንታይ ከም ዝነበረ ንሰማዕትና ሃብዮም። በቃ ናይ ትማሊ እኳ ሰኣን ግዜ ብምዝዋርና ማለት እዩ፣ ውህደት ኣይነበረናን ኮይኑ እምበር ብጣዕሚ ጽቡቕ ክሳይ ኢና ርኢና ነርና። ናይ ሎማዓንቲ ግን በቃ ናይ ክልቲኡ ክሳይ ጌርና ድምር ጌርና ኢና ብቕዓትና ርኢና። ብጣዕሚ ጽቡቕ ነይሩ። ከመይ ነይሩ እቲ ክሊማ ናይ ትማልን ናይ ሎምን ፍልልዩ፣ ወይ ኣባኽን ዝነበረ ምውህሃድ ብጋንታኽን ብኣንጻር ጋንታኽን ከመይ ትገልጽዮ? ኣብቲ ስሕበት እዩ ውህደት ዘይነበረና እምበር ብጋንታና ብጣዕሚ ጽቡቕ እዩ ነይርና ውህደት። እቲ ውህደት እዩ ከማን ናብ ዓወት ኣምጺና ዘሎ፣ ብውልቂ ይኹን ብጋንታ ኩሉ ወሲድናዮ ማለት እዩ ዞባ ደቡብ። ሕጂ ውህደት ሲ ብጣዕሚ እዩ ነይርና። ኣብዚ ናይ ሎም መዓልቲ 70 ኪሎ ሜትር ሸፊንክን ኣብ ሰዓት 33.4 ኢኽን ረጊጽክን። እዚ ንዓኽን ከመይ ትርእይኦ? ጽቡቕ ዘዊርና ዶ ትብላ ወይ ካብዚ ንላዕሊ ክትከዳ ምኽኣልክን ነይርክን ዶ? እስከ ከመይ ነይሩ ኣብ ውሽጥኽን ዝነበረ ምውህሃድ? ብጣዕሚ ጽቡቕ ነይሩ። ናይ ትማሊ መቕጻዕቲ እዩ ሎማዓንቲ ኣቢልና ዘሎ። ልዕሊኡ ከዓ ክንዝውር ተኽእሎ ኣሎ። ሎም መዓልቲ ብልጽቲ ተቐዳዳሚት ተባሂልኪ ካብተን ዝተሳተፋ ናይ ብሉጽ ሽልማት እውን ዓቲርኪ ኣለኺ። ንዓኺ ይግበአኒ ዶ ትብሊ ወይ ልዕሊኺ ዘቃላጥፋ ዝነበራ ነይረን ዶ? ወይ ሓሲብክዮ ነይርኪ ዶ እዚ ሽልማት እዚ ክትወስዲ? እወ፣ እዚ ጥራይ ከማን ዘይኮነስ ዋላ ቶፕ ስሪ ክኣቱ እዩ ነይሩ መደበይ። እዚ ናተይ እየ ዝብሎ። ካልእ ኣላስ ኣይብልኒ። ስለዚ ንመጻኢ እስኽን ከም ተካእቲ ተቐዳደምቲ ጁኒየር ነዚ ግዜ እዚ ካብዚ ንላዕሊ ንክትሃርምኦ እንታይ ሓላፍነት ከሸክመክን እዩ ወይ እንታይ ክትገብራ ሓሳብ ኣለክን? ኩሉ ግዜ ብኣኽን ኣብ ናይ ግዜ ብዙሕ ተዓዛቢ የማርር እዩ። በቃ ካብዚ ንደለናዮ ንላዕሊ ሰሚርና ብቕዓትና ክነርኢ ኣለና፣ ክንሓብእሲ የብልና። ሕራይ ቤቱ፣ እዚ መቕጻዕቲ መሃሪ ዶ ትብሊ ወይ ስለምንታይ ኣብ መቕጻዕቲ? ንኣብነት ትማሊ እቲ ዝነበረ ሽልማት ምስ ተቐጻዕኽን ሎም መዓልቲ ግን 33.4 ብምርጋጽ ኢኽን ነዚ ዓወት እዚ ተጎናጺፍክን ዘለኽን። ኣብ ናይ ትማሊ ዝነበረ ውድድር ግን 27 ኣብ ሰዓት ኢኽን ረጊጽክን። ስለዚ ንሰብ ብመቕጻዕቲ ዲኻ ትሕዞ? ክትገብራስ ከም ትኽእላስ ርኢኽን ኣለኽን ኣብ ግብሪ። እንታይ ትገልጽ ብዚ? ብመቕጻዕቲ ሰብ ኣይሰምዕን እንድዩ፣ ግን ልክዕ ተሰሚዕና ዘዊርና ሎማዓንቲ ማለት እዩ። ትማሊ ግን ክንዝውሮ ዘይከኣለናስ ስምረት ስለ ዘይነበረና እዩ። በቃ ብጋንታ ዝተሃላሊኽና። መን እየን ኣንጻር ጋንታኽን ንዓኽን ክተሃላለኽን ዝኽእላ? ማለት ኣርባዕተ ብዓራግ ነይረን፣ ሰለስተ ብሰራዊት ሳዋ፣ ሰለስተ እውን ኣብ ጋንታ ደቡብ ነይርክን። ካልኦት ብውልቀን ዝወዳደራ እየን። ምናልባት ተን ካልኦት ጋንታ ዘይነበረን ክስከፋ ክእላ እየን በይነን ብምዃነን። ተን ሰለስተ ጋንታ ግን ንምንታይ ተበራሪኽን ነዚ ክትሃርምኦ ዘይከኣልክን? በቃ ህልኽ እኮ ምስ ኩላትና እዩ ነይርና፣ ግን እታ ልክዕ ትግባእ ነበረ ጸወታ ሲ ኩላትና በብሓደ ክንዝውር ድግባኣና። ዋላ ሓንቲ ትኹን ናይ ጋንታ ኩላትና ግን ክንዝውር እዩ ድግባኣና። እንድሕር ደኣ ኩላትና ሰሚርና እንድሕር ዘይወዘወርና ከመይ ኢሉ እዩ እሞ እቲ ብቕዓት ክመጽእ? ከመይ ኢሉ እዩ እቲ ኪሎ ሜተር ከ ኣብ ሰዓት 30 ክንከይድ? ሕጂ ጽቡቕ፣ ደሓን፣ ኣብ ድኻምን ኣብ ሃሩርን ኢና ዘለና። ንሎሚ እዚ ተጓናጺፍክዮ ዘለኺ ዓወት ኣዚና ኢና ንሕጎስ። ኣብ መወዳእታ በዚ ኣምጺኽዮ ዘለኺ ዓወት ተመሓላልፍዮ መልእኽቲ ተደኣ ሃልዩ ዕድል ክበኪ። መጀመርያ ንኣምላኸይ ብጣዕሚ እየ ዘመስግኖ። ኩሉ ብኢዱ ስለ ዝኾነ ኩሉ ናቱ እዩ። ካልኣይ ከዓ ስድራይ፣ ኣቦይ፣ ኣደይ፣ ኩሎም ፋሚሊ ብጣዕሚ እየ ዘመስግኖም። ኣብዚ ደረጃ ንኽበጽሕ ዘበለኒ ከዓ ቀዳማይ ኣምላኸይ እዩ። ካልኣይ ከዓ ሚካኤል ትኩእ ብጣዕሚ ኣብ ትሬኒንግ ይኹን ኣብ ኩሉ በቃ ኩሉ ፌደሬሽን ከዓ ዞባ ደቡብ ይኹን ዞባ ማእከል ብምሉእ በቃ ምስጋናይ የብጽሕ ማለት እዩ። ንውሽጥን ኣብ ወጻእን ኣብ ሃገርን ዝርከቡ ቲፎዞይ ብምሉኦም ኣዝማደይ፣ ደቂ ካሕሳይ ሃይለ ከዓ ኩሉ ዝገበሩለይ ብጣዕሚ እየ ዘመስግኖም። ንባዕሉ ኣባ ካሕሳይ ንባዕሉ ኩሉ በቃ ኣሞይ ከዓ ኣብ ሆላንድ ትቕመጥ ምብራቕ ገብሬናስ ኣብዚ በጺሐ ዘለኹስ ብናቶም ደገፍ እዩ። ብጣዕሚ እየ ዘመስግኖም። በላይ ከዓ ዝበሃል ኣሎ ቲፎዞና ብጣዕሚ እየ ዘመስግኖም። ኩሎም በቃ ኮታስ ኩሎም ዞባ ደቡብ በዓል ሃይላት ዋሪ ኩሎም በቃ ብጣዕሚ እየ ዘመስግኖም። ፍስሃየ ማለት እዩ። ብጣዕሚ እየ ዘመስግኖም። ቴንክ ዩ። ጽቡቕ፣ ንሕና እውን ካብ ዘለኽዮ ንላዕሊ ብኻልእ ኣጋጣሚ ክንራኸብ ተስፋ ንገብር። እስኺ ተዓዋቲት ኣብ ቻምፒዮን ኣፍሪቃ ምስተን ብሉጽ ውጽኢት ደምጻ ጁኒየር ተካእቲ ተቐዳደምቲ ኢኺ። ሕጂ እውን ነቲ ዝነበረኪ ብቕዓት ካብ ግዜ ናብ ግዜ ትውስኽሉ ከም ዘለኺ እሙንተና እዩ። ኣብ ቀጻሊ ብስፍሕ ዝበለ ክንራኸብ ኢና። ቀጺልና ክቡራት ተኸታተልትና ምስ ተዓዋቲት ናይዚ ሎም መዓልቲ ዝተኻየደ ውድድር ኤሪ ጁኒየር 2025 ናርዶስ ጸጋይ ክልተ ማልያ ብነጥብን ብግዜን እያ ኣብ ዝባና ለቢሳ ወዲኣቶ ዘላ። እዛ ተቐዳዳሚት እዚኣ ብቕጽበታዊ ውድድር ሓንቲ ካብተን ዘይድፈራ ኮይና ኣላ ኣብዚ ሰዓት እዚ። ከምኡ እውን ኣብ ቻምፒዮን ኣፍሪቃ ኣብ ናይ ጽርግያ ቀዳመይቲ ኮይና ወርቂ ማዳልያ ሒዛ ናብ ሃገራ ዝተመልሰት እያ። ፈለማ እንቋዕ ሓጎሰኪ ናርዶስ። ቴንክ ዩ። ሓጎስ ኩላትና። ጽቡቕ፣ ከመይ ነይሩ ውድድር? ውድድር ጽቡቕ፣ ብጣዕሚ ጽቡቕ ነይሩ። ሕራይ፣ እስኺ ካብ ግዜ ናብ ግዜ ብቕዓተን ንቕጽበታዊ ውድድር ዘመስክራ ዘለዋ ተቐዳደምቲ ኢኺ። ንቕጽበታዊ ውድድር ፍሉይ እንታይ ዓይነት ምድላው ኢኺ ትገብርሉ? እዋ፣ ንቕጽበታዊ ውድድር ብጣዕሚ ፍሉይ ምድላው እየ ዝገብረሉ። ኣብ በርቲዐ ከዓ ድሰርሓሉ። ጽቡቕ፣ ጋንታኹም ጋንታ ደቡብ ከምዚ ንሪኣ ዘለና ኣብ ተካእቲ ተቐዳደምቲ ካብ ግዜ ናብ ግዜ ብሉጽ ዝኾነ ውጽኢት ተምጽእ ኣላ። እስኽን እውን ሎም መዓልቲ ብጋንታ ይኹን ብውልቂ ይኹን ኣብዚ ውድድር ጎሊሕኽን ኢኽን ወጺኽን ዘለኽን። ከመይ ነይሩ ሎም መዓልቲ ውድድር? እስከ ካብ መጀመርያ ግለጽልና። 33.4 ኪሎ ሜትር ረጊጽኪ ኢኺ ኸኣ ነዚ ዓወት እዚ በቒዕኺ ዘለኺ። እወ፣ ሎም መዓልቲ ብጣዕሚ ናይ ትማሊ መቕጻዕቲ ግዲ ኮይኑ ተሰሚዕና። በቃ ኣብ ጋንታና ሲ ኩላህና ኣይሓባናን፣ ብጽቡቕ ኢና ዘዊርና። ኣብዚ ዓወት ዘብጽሓና ከዓኒ ውህደትን ስምረትን እዩ። ፍቕርን ስኒትን ከኣ ነይርና ኣብ ጋንታና ማለት እዩ። ጽቡቕ፣ ከመይ ጌርክን እቲ ናይ ውልቅኽን ክትዕቅባ ወይ ከኣ እቲ ናይ ጋንታ ከተምጽኦ ምውህሃድ ነይሩክን? ሰለስተ ተቐዳደምቲ ኢኽን ኣብዚ ናይ ሎም መዓልቲ ውድድር ተሳቲፍክን። እስከ እስኺ ከም ቅጽበታዊ ውድድር እንታይ ክትገብሪ ኢኺ ፕላን ሒዝኪ ኣቲኺ? ብኣሰልጣኒኺ ዝተዋህበኪ ይኹን ወይ ብውልቅኺ ዝሓሰብክዮ? እወ፣ ብኣሰልጣኒ እኮ ሎም መዓልቲ በቃ እንድዒ ዘውሪ ኢልኒ። ማለትሲ ሓሊኺ ነብስኺ ዝውሪ ኣለኪ ግድን። ኣነ ከዓኒ በቃ እታ ዘለትኒ ዘዊረ እየ። ኣብ ናይ ላስት ከዓኒ ክዕቅብ ስለ ዝነበረኒ ዓቂበ፣ ኣብ ቅጽበታዊ ውድድር ከዓኒ ተዓዋቲት ኮይነ። ጽቡቕ ናርዶስ፣ እስኺ ከምዚ ንሪአኪ ዘለና ዋላ ግሩፕ ተኣኪባ ተውዒላ ከም ትዕወቲ ርዱእ እዩ። ዋላ እታ ካብተን ካብ ግዜ ናብ ግዜ ብቕዓተን ዘምጻ ዘለዋ ተቐዳዳሚት ኢኺ። ሎም መዓልቲ ተጠርኒፋ ክትውዳእ እያ ዝብል ዶ ሓሳብ ነይሩኪ? ወይ ከኣ እንታይ ሒዝኪ ፕላን ኣቲኺ? ወይ ብሬክ ኣወይ ክትገብሪ፣ መጥቃዕቲ ክትፍንዊ ትሓስቢ ነይርኪ ዶ? እዋይ፣ ሎም መዓልቲ እኮ ኣነ ወላ ብሬክ ኣወይ ጌርካ ኣብዚ ሲ ትፍንተት ጋንታስ ኣይነበረትን። ምኽንያቱ ጎልጎል ስለ ዝኾነ ኩለን ዝውራ ነይረን። ኣብ ተኣኪባ ከም ትውዕል እምንተ ነይርኒ። ወላ እስካ ተገይረን ሲ ካብ ግዜ ናብ ግዜ ነርክበን ነይርና ኢና። ክትሃድመሉ ዝኽእል መንገዲ ኣይኮነን። ካልኣይ ከኣ ተኣኪባ ክትውዕል እያ ዝግብኣኒ ሓሳብ ነይርኒ፣ ስዒረያ ኸኣ። ጽቡቕ፣ ካብ መን ተቐዳዳሚት ከይትስዕረኪ ስግኣት ነይሩኪ? እስከ ካብዘን መወዳድርትኺ ኣንጻር ጋንታኺ? ኣይነበረትን። ምናልባት ኤላና ቁሩብ ኤላና እያ ነይራ። ትማሊ ስለ ዝረኣኹ ኤላና ከዓኒ ሎም መዓልቲ ከም ዝስዕራ ሹር ነይረ። ጽቡቕ፣ እስከ ኣብ መወዳእታ በዚ ናይ ሎም መዓልቲ ኣመዝጊብክዮ ዘለኺ ዓወት ከተመስግንዮም ትኽእሊ ኣካላት ዕድል ክበኪ። እወ፣ ብጀመርታ ንልዑል ፈጣሪ ኣጀሚሩ ዘወድኣኒ ክብርን ምስጋናን ንዑ ይኹኖ። ብኻልኣይ ከኣ ፋሚለይ ማማ ባባ የመስግኖም። ካልኣይ ኣሕዋተይ ኩሎም፣ ሚካኤል ትኩ ከኣ ኣብዚ ብቕዓት ክበጽሕ ካብ መጀመርያ በቃ እንድዒ ንሚካኤል ትኩ ብጣዕሚ የመስግኖ። ካልእ ስድራይ ኩሎም ኣሕዋተይ፣ ደገፍተይ፣ ኩሎም ቲፎዞይ፣ ዞባ ደቡብ ብጣዕሚ እየ ዘመስግኖም። ሃገራዊ ፌደሬሽን የመስግኖም። ኣብዚ ሰሜናዊ ቀይሕ ባሕሪ ከዓኒ በቃ ነዚ ዕድል ዝኸፈቱልናስ የመስግኖም ማለት እዩ። ቲፎዞይ ኩሎም በላይ ባዕሉ፣ ኩሎም ቲፎዞይ ምስጋና። ጽቡቕ ናርዶስ፣ ንሕና እውን ከም ሃገራዊ ፌደሬሽን ኩሉ ግዜ እቲ ውድድር ንጁኒየር ጸቒጥና ንሰርሐሉ ተካእቲ ተቐዳደምቲ ምዃንክን ኣሚንና ኢና። ልክዕ ከኣ ክትትክኣ ምዃንክን እምንቶ ኣለና። ስለዚ ኣብ ቀጻሊ እውን ሽምክንን ሽም ሃገርክንን ከተጸውዓ ሰብ ምሉእ ተስፋ ኢና። በርትዓ ቀጽላ ብምባል ንፍለየክን። ቀጺልና ክቡራት ተኸታተልትና፣ ኣብዚ ውልዶ ተቐዳዳሚት ኣብዚ ናይ ሎሚ ጁኒየር ምስ ጋንታ ደቡብ ኮይና ዝተሰለፈት ሳልሰይተን ኮይና ንቤትኤልን ናርዶስን ብጋንታ እውን ቀዳመይቲ ዓወት ኣመዝጊባ ኣላ። እስከ ከመይ ነይሩ እቲ ውድድር ትገልጸልና እያ? ምሉእ ሽምኪ? ሽመይ ሄርሜላ ስምኦን ይበሃል። ካብ ድሰግር ዓመት እየ ገይረ፣ ማሲ ዓመት ከማን ኣይገበርኩን። ሕጂ 2 ወርሒ እየ ገይረ ካብ ድሰግር። ፋልማይ ጸወታይ ብኸምዚ ምባለይ ከኣ ማራ እየ ሕጉስቲ። ጸወታኻ ጽቡቕ ነይሩ። ጽቡቕ ሄርሜላ፣ እስኺ ሳልሰይቲ ኮይንኪ ሎም መዓልቲ ነሃስ መዳልያ ተሸሊምኪ ኣለኺ፣ ብቕዓትኪ እውን ጽቡቕ ርኢኽዮ ኣለኺ። እስከ ንኣሽቱ፣ ሎሚ ዓመት ኢኽን ፈለማይ ግዜኺ እውን ትወዳደሪ ዘለኺ። ከመይ ረኺብክየን መወዳድርትኺ? ካብአን እንታይ ተማሂርኪ? ንቐጻሊኸ እንታይ ስራሕ ይጽበየኪ ኣሎ? መወዳድርተይ እኮ እንድዒ ከምቲ ዝፈራሕክወንሲ ኣይኮናን። ማለትስ ማራ እየ ተቢለ ተሸርሺረ ነይረ ምስቲ መጀመርያ ዝኾነ ጸወታ። ደሓን እየን ግን ማሲ ኣይፈራሕኩን። ኮንፊደንስ ገይረ ከኣ ደሓን፣ ኮንፊደንስ ተገይርካስ ጸወታ ይብዳህ እዩ። ደሓን እዩ ከኣ ነይሩ ጸወታ። ጽቡቕ ሄርሜላ፣ ሎም መዓልቲ ተዓዊትኪ ኣለኺ፣ ሳልሰይቲ ኮይንኪ፣ ብጋንታ እውን ቀዳመይቲ ኮይንክን ኣለኽን። እስኺ ከኣ ከም ጀማሪት ተቐዳደምቲ፣ እዚ ግዜ ዝህረም ዘሎ ናይ ደቂ ኣንስትዮ እውን ብተዓዘብቲ ኩሉ ግዜ ምስ ተመረረ እዩ እሞ፣ እስኽን ሕጂ መጺኽን ንዕአን ድርዒ ብምዃን፣ ካብዚ ንላዕሊ ንኽትሰርሓ እንታይ ሓላፍነት ከሸክመኪ እዩ? እዋ፣ እዚ ናይ ትማሊ ዝተሰረዘስ ማለትሲ ኩላና ሓሪቕና እንዲና፣ ማለትሲ ክስታይ ካብኡ ካብቲ ዝተሃረመ ግዜስ እሱ ማራ ንትሒቱ ልዕሊኡን ልዕሊኡን ክንዝውር፣ ማለትሲ ተካእቲ ምስቲ ምዃንና ከኣስ ጽቡቕ ጌርና ክንትክአን ነተን ብመስዋእቲ ብክስታይ ተፈለያናስ ንዐን ክንትክአን ኢና ንደሊ። ጽቡቕ ሄርሜላ፣ ንሕና እውን ከምዚ ኣብ በኹሪ ውድድርኪ ተዓዊትኪ ነሃስ መዳልያ ሒዝኪ ምስ ጋንታኺ ትምለሲ ኣለኺ። ካባኺ እውን ብዙሕ ትጽቢትን ተስፋን እዩ ዘለና። ኣሰር ኣሰር እዘን ቅድሜኺ ዝጸንሓ ኣሕዋትኪ ከም ትስዕቢ እውን ሎም መዓልቲ ዳንጋኺ ኣመስኪሩ ኣሎ። ስለዚ ካብ ሕጂ ኣብ ወርሒ 6 ዝካየድ ቻምፒዮን ኤርትራ እውን ካብዚ ንላዕሊ ብሉጽ ውጽኢት ሒዝክን ክትቀርባ ሰብ ሙሉእ ተስፋ ኢና። እስከ ክቡራት ተኸታተልትና፣ ቤትኤል ኤፍሬም እውን ገለ ትብሎ ነገር ኣለዋ ኣብዚ ክትምልእ ደልያ ኣላ። ሕራይ ቤትኤል። ምስጋና እዩ። ምስጋናይ ከዓ በቃ ሃገራዊ ፌደሬሽን እንድዒ ኩሉ ትገብሩልና ቅርብ ይኹን በቃ ብምሉእ ኮታስ ካብ ኬንያ ትሒዝና ብጣዕሚ እየ ዘመስግነኩም። ካብታ ዝፈለጥኩኹም ማለት እዩ። ብጣዕሚ እየ ዘመስግነኩም። ቴንክ ዩ። ጽቡቕ ቤቱ፣ ንሕና እውን ካብዚ ንላዕሊ በርቲዕኽን ክትሰርሓ ድልየትና እዩ። ኩሉ ግዜ ሃገራዊ ፌደሬሽን ብሽክለታ ኤርትራ ሽምክንን ሽም ሃገርክን ንምጽዋዕ ኣብ ስራሕ እዩ ዝርከብ። ሕጂ እውን ብዙሕ ሃገራዊ ውድድራት ሰሪዑልክን እዩ ዝርከብ። መርኣያ እዚ ከኣ እዩ ንኩለን ተካእቲ ተቐዳደምቲ ጁኒየር ኣብ ዝተፈላለየ ቦታ ውድድር ሰሪዑ ዘካይዶ። እተን ኣሕዋትክን ዓበይቲ እውን ኣብ ዝተፈላለየ ውድድር ተሰሪዑለን ኣሎ። ግን ቀንዲ ንዓኽን እተን ተካእቲ ትበሃላ ብከምዚ ናይ ሎመዓልቲ ውድድር ሰሪዑ ኣብ ምድላው ብዙሕ ጻዕሪ ዝገብር። ስለዚ ክቡራት ተኸታተልትና ምስ ተቐዳደምቲ ጋንታ ደቡብ ዘካየድናዮ ዕላል ዝተኸታተልኩሞ እዩ ነይሩ። ቀጺልና ምስ ተቐዳደምቲ ደቂ ተባዕትዮ ምስ ዕዉታት ዕላል ከነካይድ ኢና። ሰናይ ምክትታል። ሕራይ ክቡራት ተኸታተልትና፣ ሎም መዓልቲ እውን ደጊሙ ብውህሉል ግዜን ነጥብን ዕዉት ኮይኑ ዘሎ ናይ ቀዳማይ መድረኽ ዕዉት ተቐዳዳማይ ሚልክያስ ዳንኤል እዩ። ሕራይ ሚልክያስ ዳንኤል፣ ደጊምና ተራኺብና ኣለና። ኣብ ዓወት ከመይ ነይሩ ውድድር? ናይ ትማሊ ዝነበረ ኣብ ግብሪ ኣውዒልካዮ ዶ? መጀመርያ ንሰላም ጀሚሩ ሰላም እንደፈጸመና ልዑል ፈጣሪ ምስጋና ንዑ ይኹኖ። ንዓኻ ኸዓ ሳንዲያጎ። ጸወታኡ ብጣዕሚ ጽቡቕ ነይሩ፣ ብርቱዕ በዳሂ እዩ ነይሩ። ስካቶታት ገለ ዝበዝሖ ጸወታ እዩ ነይሩ። ኩለን ጋንታታት ኣብ ስራሕ ማርኤን ኣብ ስራሕ ኣውዒለናና። ጽቡቕ ሚልክያስ፣ እስኻ ኣብዚ ናይ ሎም ዓመት ዝተኻየደ ውድድር ንፈለማ ግዜ ኢኻ ምስ ጁኒየር ተቐዳደምቲ ተሰሊፍካ ትወዳደር ዘለኻ። ድርብ ድማ ብናይ ነጥብን ብናይ ግዜን ማልያ ተዓዊትካ ኣለኻ። እንታይ ሓላፍነት ከሸክመካ እዩ? መወዳደርትኻ ከ ከመይ ርኢኻዮም? እስኹም ኣብቲ ቀዳማይ ሰዓት ልዕሊ 43.8 ኪሎ ሜትር ትረግጹ ነይርኩም። ስለዚ ብ43 ኪሎ ሜትር ድማ ተዛዚሙ ኣሎ። ከመይ ነይሩ ውድድር? እስከ ከመይ ነይሩ ንዓኻ? ቤላ ብጣዕሚ ጽቡቕ ነይሩ። እዚ መጺኡ ዘሎ ዓወት ከዓ ኣበርቲዕኻ ንኽትሰርሕ እዩ ዘርእየካ። መጻኢ ከዓ ኣበርቲዐ ክሰርሕ እየ። ኣምላኽ ይሓግዝ። ኣበርቲዐ ክሰርሕ እየ። እቶም ተወዳደርቲ ከዓ ብጣዕሚ ብርቱዓት እዮም ነይሮም። ዝኾርትም 3000 ሳይክል ኣባላሽዮም መዓንቲ ማራ ዋጋ ኣኽፊልና ነይሩ። ጋንታና ሳላ ጋንታና ከዓ ክንብድሆ ክኢልና ማለት እዩ። ኣምላኽ መስገን ካብ ሰላም ተወዲኡ። እስኻ ከምዚ ደጋጊምና ንብሎ ዘለና ኣብ ጁኒየር ንፈለማ ግዜኻ ኢኻ፣ 2 ዓመት እውን ብሕጂ ኣለካ። ስለዚ ካብዚ ንላዕሊ በርቲዕኻ ኣብ ኣንደር 23 ምስ ሰገርካ ብሉጽ ውጽኢት ከም ተመስክር ርደአና ኣሎ። ቀንዲ ጸቒጥካ ትሰርሐሉ ብቕዓትካ ሕጂ ከመይ መዚንካዮ ኣለኻ እስኻ? ብናይ ግዜ ድዩ ብናይ ነጥቢ ድዩ ከመይ ነይሩ? ኣነ ጸቒጠ ዝሰርሓሉ እኮ ኣብቲ ናይ ቦላታ እንዲ። ሕጂ ግን ዋላ ኣብቲ ናይ ግዜ ገለ ከዓ ኣበርቲዐ ክሰርሕ ማለት እዩ። ንኸምኡ ዝነበረ ጸወታታት ግን ኣብቲ ናይ ግዜ ዋላ ጸቒጥካ ክትሰርሕ ግድ ኣለካ። ኣብቲ ናይ ዓቐበታት ገለ ምለ ኣብ ናይ ቦላታ እንዲ ብብዝሒ ዝሰርሕ ነይረ። ሕጂ ክጽዕረሉ እየ ማለት እዩ። ኣብ መጻኢ ካብዚ ንላዕሊ በርቲዐ ክሰርሕ። ብጋንታ እውን ቀዳመይቲ ኮይንኩም ኢኹም ነዚ ውድድር ዛዚምኩሞ። ተራ ደቂ ጋንታኻ ከመይ ነይሩ? ኣባኻ ይኹን ብሓፈሻ? ጋንታና በቃ ብጣዕሚ ንዖም ከመስግኖም እደሊ። እዚ ናይ ሎማዓንቲ ዝነበረ ኮርስ በቃ እሶም እዮም ተጻዊቶሞ። ዋላ ሓንቲ እተን ጋንታታት ከማንሲ በቃ ምስ ኩለን ኢና ክንጻወት ውዒልና። ምስ እቲኣ ትኸይድ ምስ ኣስቢኮ ይኸዱ ምስኦም። እተን ጋንታታት ዛሲ ብጣዕሚ በዲሆሞ እዮም ነዚ ዝነበረ ከመስግኖም እደሊ። በቃ ልዕለይ ከማን እሶም እዮም ዝዓወት ንኸምጽኦስ ሓጊዞምኒ በቃ ብጣዕሚ ከመስግኖም ይደሊ ካብ ብልቢ ማለት እዩ። ኣብዚ ሰዓት እዚ ካብ ዓበይቲ ጋንታታት ናይ ዞባ ማእከል እንታይ ብድሆ ገጥመኩም ነይሩ? ኣብ ዝተኻየደ ውድድር እውን ቀዳመይቲ ጋንታ ዛራ ትጽቢት ናትካ ኢኹም ተዓዊትኩም። ካልኣይቲ ጋንታ ናትና፣ ሳልሰይቲ እውን ጋንታ ድንድን። ስለዚ እተን ዓበይቲ ጋንታታት ዝበሃላ ከም በዓል ኤሪተል፣ ኣስፔኮ፣ ሰምበል ኣብ ፖድዮም ብዘይ ምድያበን ናትኩም ብቕዓት ከመይ መዚንካዮ? እሶም ድዮም ብቕዓቶም ትሒቱ ወላ እስኹም ኢኹም ብቕዓትኩም በርቲዑ ኢልካ ትሓስብ? እዋይ ብቕዓት ገለ እኳ ክብለካ ኣይክእልን እንዴ። ናይ እተን ጋንታታት ከዓ ኣስፔኮ እኮ ብሰለስተ ሰባት እዮም ተጻዊቶም። እቲ ሓደ ከማን ወዲቖ ብክልቲኦም ተጻዊቶም። ኣብተን ቀንዲ ኣብ ቴለ ኣብ ደንደን ኣብ ጋንታ ናህና እዩ ነይሩ እቲ ጸወታ። ማራ ኣህላኺ ከዓ ነይሩ። እቲኣ ናይ ደንደን ኾኑ ምስኦም ትነጥር ናይ እቲኦም ሳላ ጋንታና ግና ክንውድኦ ክኢልና። ቤላ ብጣዕሚ ከዓ ካብዚ ኣበርቲዕኻ ዝተሰርሕ ከዓ የርእየካ ማለት እዩ። ብጣዕሚ ብርቱዕ እዩ ነይሩ ዝቆርሶ። ኣብ መጻኢ በርቲዕና ንሰርሕ እንታይ ደኣ ኣምላኽ ይሓግዝ። ሕራይ በላ ኣብ መወዳእታ፣ ናይ ምስጋና ዕድል ክበካ በዚ ኣመዝጊብክያ ዘለኻ ዓወት። እዎ መጀመርያ ንልዑል ፈጣሪ ከመስግኖ ይደሊ ማለት እዩ። ድሕሪ ንዓኻ ከዓ ሳንዲያጎ ንስድራይ ማለት እዩ፣ ንጋንታ ትጽቢት፣ ንራፊ፣ ንክፍለ ሰራዊት 63 ከዓ ካብ ብልቢ ከመስግኖም ይደሊ። ነዚ ዕድል እዚ ሂቦም ኮርሶ ንክንገብር ኣፍቂዶም ኩሉ ነገር ዝገብሩልና ክፍለ ሰራዊት 63 ከመስግኖም ይደሊ። ንመራሒ ክፍለ ሰራዊት ሳሙኤል መንግስቲ ኣብ ማርቶብ ከዓ ካብ ብልቢ ከመስግኖ ይደሊ ማለት እዩ። የቐኒልና። ንሕና እውን ኣብ ቀጻሊ ካብዚ ንላዕሊ ብዓወት ክንራኸብ ኢና። ሚልክያስ ዳንኤል ድርብ ዓወት ንዘመዝገብካዮ ድማ ዮሃና ንብለካ። ክቡራት ተኸታተልትና፣ ምስ ሚልክያስ ዳንኤል ዝጸንሐና ዝሰማዕኩሞ ነይሩ። ሰላም።